ብፁዕ ቅዱስ አቡነ ዲዮስቆሮስ ረብዓይ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኤርትራ ብምኽንያት በዓል ቅዱስ ዮውሃንስ ንመላ ህዝቢ ኤርትራ ቃለ ቡራኬ ሂቦም እንቋ ካብ ዘመነ ማቴዎስ ናብ ዘመነ ማሪቆስ ኣብፅሓና ዝበሉ ብፁዕ ቅዱስ አቡነ ዲዮስቆሮስ ኣመልኽቶም ዓመተ ሰላምን ቅሳነትን ክኾነልና ብምምናይ ነዚ ክቡር በዓል ንፅጉማት ወገናት እናመቐልናን እናረዳእናን ክነብዕሎም ተላብዮም። ብፁዕ ወቅዱስ አቡነ ዲዮስቆሮስ ረብዓይ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኤርትራ ንታሪካዊ ኣመፃፅኣ በዓል ቅዱስ ዮውሃንስ ዝምልከት ሰፊሕ መብርሂ ድሕር ምሃብ ኣብ ውሽጢ ሃገርን ወፃእን ዝነብር ህዝቢ ኤርትራን ኣብ ልምዓትን ህንፀትን ሃገረ ንዝተዋፈሩ ኣባላት ሓይልታት ምክልኻልን ሓበንን ፅንዓትን ክህቦም ብሕማም ንዝሰቐዩ ወገናት ድማ ህድኣትን ምሕረትን ክልግሰሎም ሰናይ ምንየቶም ገሊፆም።